ጓል 24 ዓመት ከለኹ እየ ምስ ሓደ ወዲ ተባዕታይ ተላልየ። ናይ ካናዳ ፕሮሰስ ኣቋሪጸ እውን ንሱ ኣሳሊጥለይ ናብ ሽወደን ኣተኹ። ሽወደን ክኣቱ ከለኹ እውን ኣብ ኣዝዩ ደስ ዘብል ገዛን ቦታን በዓል ቤተይ ኣብኡ ነዊሕ ስለ ዝገበረን ሰባት ስለ ዝተላለየን ዘየጋይሹ መሓዙትን ጎረባብትን ኣብ ዘለዎ ቦታ እየ ኣትየ። ብዙሓት ሰባት እውን እንታይ ዓይነት ዝገርም ናብራ ኢኺ ትነብሪ፣ ጥዑይ ሰብኣይ፣ ጽቡቕ ገዛ፣ ከምኡ እውን ምስ ኣተኹ ስራሕ ክሰርሕ ስለ ዝደለኹ ኣብ ጽቡቕ ስራሕ ስለ ዘእተወኒ በዚ ኣዝዮም ከም ዝግረሙ እዮም ዝነግሩኒ ነይሮም። እንተኾነ ግን ውሽጠይ ሕጉስቲ ኣይነበርኩን። ገና ካብ ድቃሰይ ክትስእ ከለኹ ምስ ከቢድ ሓዘን እየ ካብ ዓራተይ ዝትስእ ዝነበርኩ። ምስ በዓል ቤተይ ካብ ንምርዖ ሓደ ዓመት ኢና ጌርና። እዚ እዩ ድማ እቲ ጌጋ። በዓል ቤተይ መንእሰይ ወዲ 32 ዓመት እዩ። ሳሚ ኣዝዩ ጥዑይ ሰብ፣ ቅኑዕ፣ ንሰባት ዘሐጉስ፣ ዝበዝሐ ግዜኡ ሕጉስ ዝኾነ ወዲ ተባዕታይ እዩ። እንተኾነ ግን ክምርዓዎ ከለኹ ኣፍቂረዮ ኣይኮንኩን ተመሪዐዮ። ኣዝየ ከመዛዝንን ክውስንን ዘይግበአኒ ኣብ ከቢድ ጭንቀት ናይ ልቢ መስበርትን ከለኹ እየ ተመርዕየ። ካብ ሓደ ኣዝዩ ልበይ ዝሰበረ ወዲ ተባዕታይ ምስ ተፈላለኹ በቲ ሓደ ጥዑይ ሰብ ስለ ዝነበረ ተለማሚድና ክንፋቐር ንኽእል ኢና ኢለ ስለ ዝሓሰብኩ፣ በቲ ሓደ እውን ካሌብ ክርስዖ ስለ ዝደለኹ እየ ንሳሚ ተመርዕዮ። ካሌብ ንዓመታት ምሳኺ ኣለኹ እናበለ ዝጠለመኒ ወዲ ተባዕታይ እዩ። ምስኡ ምስ ተፈላለኹ ካብቲ ስምዒት ክወጽእ ይደሊ ስለ ዝነበርኩ፣ ሳሚ እውን ደስ ዝብል ወዲ ስለ ዝነበረ ንሓዳር ምስ ሓተተኒ ከይደንጎኹ እየ ሕራይ ዝበልክዎ። ኣብቲ ናይ መጀመርያ ናይ ሓዳር ግዜና እውን ደስ ዘብል ግዜና ነሕልፍ ነይርና። ድሕሪ ግዜ ከፍቅሮ ይኽእል እየ ዝብል ሙሉእ እምነት እውን ነይሩኒ። እንተኾነ ግን ፈጺመ ከፍቅሮ ኣይከኣልኩን። ሳሚ ንዓይ ንምሕጓስ ዘይገብሮ ነገር የብሉን። ኣነ ግን ኣብ ውሽጠይ ፍቕሪ ስለ ዘየለ ንሱ ዝገብሮም ነገር መሊሶም እዮም ንልበይ ዘድክምዎ ዝነበሩ። ኣብ ሰሙን ሓደ ግዜ ናይ ግድን እዩ ፊዮሪ ዘምጽአለይ። ክደክም ከለኹ እውን ይሕግዘኒ። ጸጸኒሑ ደሃየይ ንምግባር ይድውለለይ። ኩሉ ግዜ እውን ክትስእ ከለኹ መጀመርያ ቅድሚ ዝኾነ ምግባሩ ግድን ንዓይ እዩ ግንባረይ ዝስዕመኒ። ከም ሳሚ ዓይነት ወዲ ዘይትምነ ጓል ኣንስተይቲ የላን። ኣነ እውን እንተኾነ ከፍቅሮ ብዘይምኽኣለይ ኣዝየ እየ ዝሓዝን። እንተኾነ ግን ፈጺመ ከፍቅሮ ኣይከኣልኩን። ሓደ ምሸት እውን በይንና ኮፍ ኢልና ከለና ሳሚ ዓይኒ ዓይነይ እናጠመተ፣ "ዓለመይ፣ ኣብዚ ብሓንሳብ ዝነበርናሉ ግዜ ዝኾነ ብውሽጥኺ ዝሓባእክዮ ነገር ከም ዘሎ እዩ ዝስምዓኒ። ከምቲ ዘፍቅረኪ እውን ተፍቅርኒ ይመስለንን። ዝኾነ ዝኸበደኪ ነገር ተሎ ንገርኒ። በዚ ድማ ኩሉ ነገር ክስተኻኸል ከም ዝኽእል ቃል ይኣትወልኪ። ክሳብ ብምሉእ ልብኺ ተፍቅርኒ እውን ክጽበየኪ እየ። እንተ ኣነ ግን ካብ ልበይ እየ ዘፍቅረኪ። ፍቕሪ ኸኣ ጽኑዕ እዩ። ስለዚ ሙሉእ ብምሉእ ክሳብ ተፍቅርኒ ክጽበየኪ እየ" በለኒ። እዚ ቃላት ናይ ሳሚ እውን ከንብዐኒ ደለየ። ሳሚ ተስፍኡ ኩሉ ግዜ ሙሉእ እዩ። እንተ ኣነ ግን ኣብ ውሽጠይ ተስፋ ኣይነበረንን። ግን ንዓይ ንሱ ኣዝዩ ጥዑይ ብዝኾነለይ ቁጽሪ ንዓይ ዝስምዑኒ ስምዒታት ግን ኩሉ ግዜ ዝነብሮ ናብራ፣ ዝስሕቆ ሰሓቕ፣ ዝገብሮ ኩሉ ሓሶት ኮይኑ እዩ ዝስምዐኒ። ንሳሚ እውን የቐንየለይ ሳመይ፣ እንተኾነ ግን ስለ ዘየፍቅረካ ኣይኮንኩን። ምናልባት ናይ ስድራ ናፍቖትን ሓሳብን ይኸውን እምበር ሓደ ሓደ ግዜ ከም ልበይ ክኸውን ዘይገብረኒ ንዓኻ ስለ ዘየፍቅረካ ኣይኮንኩን በልክዎ። ህይወተይ ኩሉ ብትኽክል ክነብር ኣይከኣልኩን። ኣደይ ክትዕብየኒ ከላ ኩሉ ግዜ እዛ ጓለይ ጓል ምስ ዘኽብራን ምስ ዘፍቅራን እያ ክትምርዖ ዘለዋ። ምስ ግዜ ኸኣ ንሱ ጥዑይ እንተኾይኑ ግድን እያ ክተፍቅሮ እናበለት እያ ኣዕብያትኒ። ኣደይ ምስ ተፍቅሮ ተመርዓ ጽቡቕ ስለ ዘይረኸበት ምስ ኣቦይ ብሕማቕ ስለ ዝተፈላለዩን ፍቕሪ በይኑ እኹል ኣይኮነን። ግሉጽነት፣ ምትሕልላይ፣ ምክብባርን እዩ ንሓዳር ዝቕጽሎ ትብለኒ ስለ ዝነበረት ናይ ኣደይ ምኽሪ ንምትግባር ንበዓል ቤተይ እምንቲ፣ ቅንዕቲ፣ ግሉጽነት ዘለዋ በዓልቲ ቤት ክኾነሉ እየ ዝፍትን ዝነበርኩ። እንተኾነ ግን ኣብ ህይወተይ ኣዝዩ ዝኸብደኒ ዝነበረ ሓደ ምሸት በዓል ቤተይ ኣነ ዝፈትዎ መግቢ ኣዳልዩ፣ ሽምዓታት ወሊዑ፣ ዝፈትዎ ክዳን ገይሩ ተጸበየኒ። ምስ መጻኹ እውን እዚ ንዓኺ ንምሕጓስ እዩ ዓለመይ፣ ንስኺ ኩሉ ነገረይ ኢኺ በለኒ። ኣነ እውን ፍሽኽ በልኩ እሞ የቐንየለይ ሳመይ በልክዎ። እንተኾነ ግን ውሽጠይ ባዶ እዩ ዝነበረ፣ ወላ ሓደ ሓጎስ ክስምዐኒ ኣይከኣለን። ነዚ ዝገበረለይ ግብጃ እውን ከስተማቕሮ ኣይከኣልኩን። ዝገብሮ ኩሉ ድራማ እዩ። ናይ ብሓቂ ናብራ ክነብር ኣይከኣልኩን። ድሕሪ ድራር እውን ወክ ክንገብር ንውጻእ ምስ በለኒ ሳሚ ኣብ መገዲ እናኸድና ሓደ ግዜ ኣብቲ ናይ መጀመርያ ሓዳርና ኮፍ ኢልና ዘዕለልናሉ ትሕቲ ገረብ በጻሕና። ትዝክሪ ዶ እዚ ቦታ? ካብ ልበይ ኣፍቂረ ከም ዝተመርዓኹኽን ፈጺመ ከም ዘይጠልመክን ዘዕለልናላ ቦታ፣ ንስኺ እውን ከምኡ ብምባል ፍሽኽ በለ። ኣብዚ ግዜ እዚ ሳሚ ፈጺመ ከፍቅረካ ኣይከኣልኩን፣ እንታይ ተገበርኩ ይሓይሽ ክብሎ እኮ እንተደለኹ፣ እንተኾነ ግን ፈጺመ ልቡ ክሰብሮ ኣይደለኹን። ኣብ ገጹ ዝንበብ ዝነበረ ተስፋ ሓቀኛ ፍቕሪ እዩ ዝነበረ። ንገዛእ ነብሰይ እውን ከም ዓመፀኛ ክሪኣ ጀመርኩ። ሽዑ ምሸት እውን ከይደቀስኩ ክሓስብ መሬት ኣውካሕኩዋ። ንምንታይ እየ ከፍቅሮ ዘይከኣልኩ? ከምዚ ዓይነት ናይ ሓሶት ናብራ ክሳዕ መዓስ እዩ? ምርጫይ እንታይ እዩ ክኸውን ዘለዎ? እምበር ዶኸ ብሕጂ ዘሎ ግዜ ክሕጎስ እየ ክብል ሓደርኩ። ኣንጊሄ እውን ሓንቲ ናይ ልቢ መሓዛይ ደወለትለይ እሞ፣ ሳሪ፣ እንታይ ደኣ ድምፅኺ ጽቡቕ የለን፣ ደሓን ዲኺ? ብምባል ሓተተትኒ። ኣነ እውን ጽቡቕ ደሓን እየ ክብላ እኮ እንተደለኹ፣ እንተኾነ ግን ዝፈትዋ መሓዛይ ስለ ዝኾነት፣ እዚ ጉዳይ እዚ እውን በይነይ ስለ ዝኸበደኒ፣ እቲ ሓቂ ኩሉ ከይሓባእኩ ነገርክዋ። ኣነ ንሳሚ ኣየፍቅሮን እየ፣ እንተኾነ ግን ንኻሌብ ንምርሳዕን ከፍቅሮ ይኽእል እየ ኢለ ስለ ዝሓሰብኩን እየ ተመርዕዮ። እንተኾነ ግን ህይወተይ ኩሉ ናይ ጣዕሳ እዩ ኮይኑ ዘሎ። መሓዛይ እውን፣ ኣቲ ሳሪ፣ እንታይ ክትብሊ ዘለኺ? ምናልባት ብኻልእ ነገር ተጨናኒቕኪ ንበይንኺ ግዜ ትደሊ ከይትህልዊ። ቀስ ኢልኪ ልብኺ ምስማዕ ከድልየኪ እዩ። ከም ሳሚ ወዲ ኣይትረኽብን ኢኺ በለትኒ። እወ ንሱ ደኣ ይርድአኒ እዩ። ከምኡ ዓይነት ወዲ ምርካብ ጽቡቕ እዩ። እንተኾነ ግን ብዙሕ ግዜ ንዕኡ ጥዕይቲ ክኸውን ፈቲነ እየ። ወላ ሓደ ናይ ፍቕሪ ስምዒት ግን ክህልወኒ ኣይከኣለን በልክዋ። እታ ምሸት እቲኣ እውን ምስ ሳሚ ካብ ስራሕ ተፈዲስና ኮፍ ምስ በልና፣ ሳሚ፣ ሓደ ነገር እንድየ ክነግረካ ደልየ በልክዎ። ንሱ እውን፣ እንታይ ክትነግርኒ ደሊኺ? ቅድሚ ሕጂ ቀልጢፍና ኣብ ፍቕሪ ተኣተና ብዝብል ሓሳብ ንውለድ ይብሎ ስለ ዝነበርኩ፣ ፍቕረይ፣ ንውለድ ዲኺ ክትብልኒ ደሊኺ? ኣነ እኮ መጀመርያ ክልቴና ግዜ ክህልወና ስለ ዝደለኹ እየ። እንተ ሕጂ ግን ክንወልድ ንኽእል ኢና ብምባል ዓቢ ሓሳብ ኣቕረበለይ። ኣነ እውን ዝምልሶ ጨኒቕኒ። ብውሽጠይ ምስ ዘየፍቅሮ እሞ ኸዓ ሓደ ዓመት ምሉእ ምስኡ ተቐሚጠ ከፍቅሮ ዘይከኣልኩ ከመይ ኢለ እየ ውላድ ዝኣክል ሕራይ ዝብሎ ብምባል፣ ከምኡ ኣይኮንኩን ክብለካ ደልየ። ውላድ ሓንሳብ ይጽንሓልና በልክዎ እሞ ብመልሰይ ደስ ስለ ዘይበሎ ዘረባ ኣቋረጽና። ንሱ ግን ጥዑይ ሰብ ስለ ዝነበረ፣ ንጽናሕ ካብ በልኪ ደኣ ጸገም የለን፣ ኩሉ ብፍቓድ እዩ ክኸውን ዘለዎ በለኒ። እታ ምሸት እቲኣ እውን ዝጽሕፈሉ ዲያሪ ስለ ዝነበረኒ ከም ቀደመይ ስምዒተይ ክጽሕፍ ጀመርኩ። ኣብዛ ሓዳር እዚ ዝገብሮ ዘለኹ ነገር ጽቡቕ ኣይኮነን። ሳሚ ኣዝዩ ጥዑይ ወዲ እዩ። እንተኾነ ግን ኣነ እታ ንዕኡ ትግብኦ በዓልቲ ቤት ክኸውን ኣይከኣልኩን። ሓደ ሓደ ግዜ እውን ክገድፎ እደሊ፣ እንተኾነ ግን ኣዝየ ዝፈርሕ። በቲ ሓደ ወገን ሰብ ከ እንታይ ክብለኒ ዝብል ሓሳብ እውን ነይሩኒ እዩ። እንተኾነ ግን ሓደ ግዜ ገዲፈዮ ንምኻድ ክዳውንተይ ጠርነፍኩ። ሳሚ እውን ደቂሱ እዩ ዝነበረ። ኣዳቕስኡ ናይ ሓደ ጽቡቕ ስራሕ ሰሪሑ ክፍኣት ስለ ዘይብሉ በጥ ኢሉ ዝድቅስ እዩ ዝነበረ። ምስ ረኣኽዎ እውን ኣእጋረይ ካብቲ ገዛ ክወፅእ ኣይከኣለን። ቦርሳይ ኣቐሚጠ እውን ክበኪ ጀመርኩ። ኩሉ ገዲፈ እውን ከምዛ ዋላ ሓደ ነገር ዘይተፈጥረ መደቀሲየይ ተመለስኩ። ሳሚ እውን ተሲኡ ከም ቀደሙ ቡነይ ገይሩ ተሲኤ ከም ዝነበርኩ ስለ ዘይፈልጥ፣ ከመይ ሓዲርኪ ፍቕረይ ብምባል ግንባረይ ሰዓመኒ እሞ ክወፅእ ከሎ እውን ብጣዕሚ እየ ዝኣምነክን ዘፍቅረክን ኢሉኒ ወጸ። ቃላቱ እውን ንልበይ ኣፍረሶ። ተስፋ ከቋርጾ ክብሎ እኮ እንተደለኹ፣ እንተኾነ ግን ሕጂ እውን ስቕ እየ መሪጸ። ብመስኮት ኮይነ እውን ናብ ደገ ገጸይ ተመልከትኩ። ዝጻወቱ ቆልዑ፣ ናብትን ናብትን ዝብሉ ሰባት እውን ረኣኹ። ብልበይ እውን ኣነ ግን ይነብር ድየ ዘለኹ? እንታይ እየ ክገብር ዘለኒ? ከመይ ገይረ እየ ህይወተይ ከስተኻኽል ዝኽእል? ብምባል ክሓስብ ጀመርኩ። ስርሐይ ኩሉ ንግሆ ተሲኤ ቁርሰይ ይበልዕ፣ ስርሐይ ይሰርሕ፣ ተመሊሰ እውን ናይ ሓሶት ናብራ ይመርሕ። ሓደ ምሸት እውን ሳሚ ፍቕረይ ሎሚ ናይ በይንና ግዜ የድልየና ኣሎ። ግዲ ብስራሕ ተጨናኒቕኪ ኮንኪ፣ እቲ ናይ ብሓቂ ሰሓቕኪ ይስእኖ ኣለኹ። ስለዚ ክንዘናጋዕ ኢና በለኒ። ኣነ እውን ደስ ከይበለኒ ሕራይ በልክዎ። ክኸይድ ኣይደለኹን። እንተኾነ ግን ክኣብዮ ኣይደለኹን። ሕጉስቲ ክመስል እውን ጽቡቕ ድረስ መመላኽዕን ገበርኩ። እንተኾነ ግን ሕጉስቲ ኣይነበርኩን። ብሓንሳብ ኣምሲና እናመጸና እውን ዓለመይ ጽቡቕ ኣምሲና ምሽ በለኒ። ኣነ እውን ከም ቀደመይ ናይ ሓሶት ፍሽኽታ ፍሽኽ ብምባል እወ ብጣዕሚ በልክዎ። ንጽባሒቱ እውን ንመሓዛይ ደዊለ ንኽንራኸብ ቆጸርክዋ። ኣብ ቦታ ቆጸራ ምስ ተራኸብና እውን መሓዛይ ብሕርቃን ኣቲ ጓል እንታይ ይኹን ኢኺ ትብሊ ዘለኺ? ንምንታይ ኢኺ ኣርሒቕኪ ዘይትሓስቢ? እናበለት ክትመኽረኒ ጀመረት። ኣነ እውን ሕጂ እውን ከም ቀደም እዩ መልሰይ፣ ክፉእ ሰብ ኣይኮነን። እንተ ኣነ ግን ኣብ ሓደ ዝተዓሸገ ነገር ዘለኹ ኮይኑ እዩ ዝስምዐኒ ዘሎ። ስለዚ ክገድፎ እየ ዝደሊ። እንተኾነ ግን ብጣዕሚ እየ ዝፈርሕ። ትፈልጢ ኢኺ ኣዝዩ ጥዑም ሰብ እዩ በልክዋ። መሓዛይ እውን ብዙሕ ድሕሪ ምሕሳብ መሓዛይ ክሳብ ክንድዚ እንድሕር ደኣ ኮይኑ እሞ ኸኣ ክትጽመሚ ዘይከኣልኪ ህይወትኪ ወላ ሓደ ሰብ ኣይነብረልክን እዩ። ስለዚ እቲ ውሳነ ናትኪ እዩ። ደሓር ከኣ ንዕኡ እውን ካብ ደሓር ግዜ ምስ ወሰድክሉ ትነግርዮ፣ ካብ ብሕጂኺ እቲ ሓቂ ንገርዮ በለትኒ። ገዛ ኣትየ እውን ከምዚ ናተይ ናይ ሓሶት ናብራ ዝነብርሲ ይህሉ ዶ እናበልኩ ክሓስብ ኣምሰኹ። ብውሽጠይ እውን ሎሚ መዓልቲ ግድን ክነግሮ ኣለኒ ኢለ ክጽበዮ ኣምሰኹ። ሳሙ እውን ደኺሙ መጺኡ ኣብ ጎነይ ኮፍ በለ። ጽቡቕ ገይረ ስለ ዘይተቐበልክዎ እውን እንታይ ኢኺ ትኾኒ ዘለኺ? ዘየሐጉሰኪ ነገር እንታይ እዩ? ብምባል ሓተተኒ። ኣነ እውን ብስንባደ ወላ ሓደ ደይ ብስራሕ ምኽንያት ይደክም ስለ ዘለኹ እየ በልክዎ። እዚ ዝሰምዐ ሳሚ ደኺማ እያ ዘላ ኢሉ ስለ ዝሓሰበ ለንቅነ ናብ ሓደ ቦታ ንሓደ ክልተ ሰሙን ክንከይድ ኢና። በቲ ተዕርፊ ንፋስ ከኣ ቅያር ትኾነኪ በለኒ። ሕጂ እውን ደስ ከይበለኒ ሕራይ በልክዎ። ኣብ ሓደ ንዝሪኦ ደስ ዘብል ኩሉ ሰብ ዝዘናግዓሉ መሐንበሲ ዘለዎ ቦታ እውን ወሰደኒ። ኣዝዩ እኮ ደስ ዝብል ቦታ ይንበር እምበር ኣነ ግን ብውሽጠይ ሕጉስቲ ክኸውን ኣይከኣልኩን። ሳሚ እውን ደስ ኢልኪ ዶ ብምባል ሓተተኒ። ኣነ እውን ሕጉስቲ ክመስል እናፈተንኩ እወ ብምባል መለስኩሉ። ንጽባሒቱ እውን ሓንቲ ናይ ህያብ መትሓዚ ንእሽተይ ባኮ ሃበኒ። ኣብ ውሽጣ እውን ወርቂ ናይ ልቢ ምልክት ዘላታ እያ ዝነበረት። ዓለመይ እዚኣ ንዓኺ እያ፣ ልበይ ምሳኺ እያ ዘላ ብምባል ኣብ ክሳደይ ኣሰረለይ። ብዘረብኡ ኩሉ ግዜ እኮ እንተሰበረኒ እንተኾነ ግን ሕጉስቲ ክመስል የቐንየለይ ፍቕረይ በልክዎ ብትሑት ድምጺ። ንሱ እውን ንዓኺ ዝገብሮ ኩሉ ደስ እናበለኒ እዩ በለኒ። ብድሕርዚ ክንዘናጋዕ ኣምሲና ኣብ መደቀሲና ምስ ኣተና ንሱ ምስ ደቀሰ በይነይ ኮፍ ኢለ ክሓስብ ጀመርኩ። ናይ መጀመርታ ሌላና እውን ዘከርክዎ። ሳሚ ኣብ እንዳ ዓርኩ መርዓ መጺኡ ከሎ ሓንቲ መሓዛያ ኣላልያትና። ኣነ እውን ኣብዚ ግዜ እዚ ልበይ ኣዝዩ ብቐዳማይ ኣፍቃሪየይ ተሰይሩ ኣብ ዝነበረሉ ግዜ ካብ ዝነበርክዎ ስምዒት ንምውጻእ ምስ ሳሚ ተላለኹ። ሳሚ እውን ዝነበረኒ ናይ ፍቕሪ ህይወት ስለ ዝፈልጥ መታን ካብዚ ስምዒት ክወጽእ ኣዝዩ ዝጽዕረለይን ከም ብሓድሽ ክስሕቕ ዝገበረንን። እንተኾነ ግን ፈጺሙ ናይ ፍቕሪ ስምዒት ክስምዐኒ ኣይከኣለን። ክንፈላለ ክነግሮ ምስ ዝውስን እውን ሳሚ ኣብ ልዕለይ ዝነበሮ ፍቕሪ ፈጺሙ ብዘይ ብኣይ ዝነብር ኮይኑ ይስምዐኒ ኣይነበረን። ንሳሚ ምስ ተመርዓኹ ወላ እኳ ደኣ ኣየፍቅሮ እምበር ብፍጹም ልቡ ክሰብሮ ግን ኣይደልን እየ ዝነበርኩ። ሳሚ ኣነ እንተገዲፈዮ ካባይ ንላዕሊ ዝኾነት ጓል ከምጽእ ከም ዝኽእል ኣይጠራጠርን እየ። እንተኾነ ግን ፍቕሪ ምርጫ ከም ዘይኮነ ብኣይ ስለ ዝተረዳእኩ ንምውሳን ኣዝዩ ኣፍሪሑኒ። ንሽወደን ምስ ኣተኹ ንወላ ሓደ ሰብ ዘየርእዮ ዲያሪ ስለ ዝነበረኒ ከም ቀደመይ ብዛዕባ ነብሰይ ክጽሕፍ ጀመርኩ። ፉርቲ፣ ንስኺ ክፍእቲ ሰብ ኣይኮንክን፣ ጌጋ ሰሪሕኪ ኢኺ። እንተኾነ ግን ኮነ ኢልኪ ብኽፍኣት ኣይኮነን። ስለዚ ክትገብርዮ ዘለኪ ኣጸቢቕኪ ሕሰቢ እሞ ወስኒ ብምባል ጸሓፍኩ። ቀጺለ እውን ፉርቲ፣ ሳሚ ክፉእ ሰብ ወይ ጸላኢኺ ኣይኮነን። እንተኾነ ግን ናትኪ ኣይኮነን። ንዕኡ እውን ከምታ ዝደልያ ጓል ኣንስተይቲ ኣይኮንኩሉን ብምባል ጸሓፍኩ። እቲ ዝጸሓፍክዎ ጽሕፈት እውን ካብ ናተይ ንላዕሊ ናይ ሳሚ ቁስሊ ከም ዝርዳእ ገበረኒ እሞ ሓንቲ መዓልቲ ከም ዝውስን ርግጸኛ ገበረኒ። መሓዛይ እውን ደወለትለይ እሞ ሎምስ እንታይ ደኣ ዝተሓጎስኪ ትመስሊ፣ ካብ ዝቐነኽዮ ጽቡቕ ጌርኪ ተቐቢልክና በለትኒ። ኣነ እውን እወ ንሳሚ ኩሉ ነገር ክነግሮ ወሲነ ኣለኹ፣ ከምኡ ክሓይሽ እዩ በልክዋ። ንኸምጸኒ ዘጥፍኦ ወጻኢታት እውን ክኸፍሎ ምዃነይ ነገርክዋ። መሓዛይ እውን እዋእ ወዲእኪ ኢኺ፣ ከምኡ ይሓይሽ በለትኒ እሞ እወ እንተኾነ ግን መጀመርያ ክንምለስ ኣለና፣ ብድሕሪኡ ግድን ክነግሮ እየ በልክዋ። ንሳ እውን በቃ መሓዛይ እንተወሲንኪ ከምኡ ይሓይሽ፣ ሳሚ እውን ጥዑይ ሰብ ስለ ዝኾነ ወላ ደኣ ይሕረቕ እምበር ክርድኣልኪ እዩ ዝብል ሓሳብ ኣለኒ በለትኒ። ክነግሮ ምስ ወሰንኩ እውን ኣእዳወይ እናንቀጥቀጠ ሳሚ ደልየካ ኣለኹ በልክዎ። ሳሚ እውን ሕራይ ብምባል ኣብ ጎነይ ኮፍ በለ። ኣነ እውን ካብ ውሽጠይ ብምስትንፋስ ሳሚ ብዛዕባኻ ኣዝየ ይግደስ እየ፣ ንስኻ ኣዚኻ ጥዑም ሰብ ኢኻ፣ እንተ ኣነ ግን እንተስ ሓሚመ እንተስ ብጥዕናይ ብውሽጠይ ጽቡቕ የለን። ንዓኻ እውን ነዊሕ ግዜ እዩ ህይወትካ ረቢሸካ። ስለዚ ንስኻ ንዓኻ ትኾነካ ተፍቅረካን ተፍቅራን ጓል ድለ። ኣነ ግን ብሕጂ እውን ምስ ወዲ ክነብር ዝኽእል ኣይመስለንን። ስለዚ ንዓይ ከተምጽእ ዘጥፋእካዮ ገንዘብ ክመልሰልካ እየ። እንተ ኣነ ግን ምሳኻ ክነብር ኣይክእልን እየ በልክዎ። ሳሚ እውን ከይሰንበደ እወ ይፈልጥ እየ፣ እንተኾነ ግን ዝኾነ ጭንቀት ጌርኪ ከይትኾኒ ሕክምና ንፈትን እምበር ንዓኻ ንፍዕቲ ሰበይቲ ኣይኮንኩን ኢልካ ዶ ሓዳር ብቐሊሉ ይፈርስ እዩ። ክትረጋግኢ ግዜ ክህበኪ እየ፣ በይንኺ ኩኒ በለኒ። ኣነ እውን ብመልሱ እናተገረምኩ እንታይ ማለት እዩ፣ ሓሚመ ከይከውን ድዩ በልኩ ብልበይ። ኣብ ሓደ ገዛ እናተቐመጥና እውን ልክዕ በበይንና ከም ዘለና፣ ኣነ ንበይነይ ይድቅስ ንሱ እውን ንበይኑ። ከመይ ሓዲርኪ ኢልኒ ይወጽእ፣ ከም ቀደሙ እውን ቡን ንኽልቴና ይገብር። እንተኾነ ግን ከም ቀደምና ኣይንዘራረብን ኢና። ድሕሪ ሰሙናት ግን ኮፍ ኣበለኒ እሞ ስምዕኒ ፉርቲ፣ ኣነ ደሓን የለኽን ኢለ እየ ዝሓስብ። እንተኾነ ግን ምሳይ ክትኮኒ ፍቓደኛ ስለ ዘይኮንኪ ብሓይሊ እውን ናተይ ኩኒ ክብለኪ ስለ ዘይክእል ብውሳነኺ ተሰማሚዐ ኣለኹ በለኒ። በዚ ዘረብኡ እውን ኣዝዩ ልበይ ተሰብረ። እዚ ኩሉ ዘሕዝን ነገር ነጊረዮ ክሳብ ሕጂ ለውሃቱ ኣይተቐየረን። ከይተዘራረብና እውን ነዊሕ ስቕ በልና። ከም ሰብ ሓሪቑ ኣይጸረፈንን ኣይሃረመንን። ብኸቢድ ሓዘን ስቕ በለ። ገዲፍኒ እውን ወጸ። እታ ምሸት እቲኣ እውን ዝተደባለቐ ስምዒት ክስምዐኒ ኣምሰየ። ናብ መንደቕ እናጠመትኩ እውን በቃ እቲ ሓቂ መጨረሻ ነጊረዮ ኣለኹ። መጻኢ እንታይ ክኸውን ከም ዝኽእል ኣይፈልጥን እየ። ሕጂ ዘለኽዎ እውን እንታይ ከም ምዃኑ እንድዒ። እንተኾነ ግን ሓቂ ስለ ዝተዛረብኩ ድሕሪ እዚ ኩሉ ግዜ ናይ ብሓቂ እስትንፋስ ኣስተንፈስኩ። ዝቕጽል መዓልትታት እውን ብሓደ ኢና ንቕመጥ ዝነበርና። እንተኾነ ግን ዘረባ ዝበሃል ኣይንዘራረብን። ብድሌት ክልቴና እውን ርሕቀት ስለ ዘድለየና ንሱ ኣብቲ ናይ ቀደም መደቀሲኡ፣ ኣነ ድማ በይነይ ኣብ ካልእ ክፍሊ ምድቃስ ቀጸልና። እቲ ዝገርም ግን ከመይ ዓይነት በሊሕ ሰብ ምዃኑ ከም ቀደሙ ቡኑ ገይሩ ንዓይ እውን ገይሩለይ እዩ ዝኸይድ። እንተኾነ ግን ክዛረበኒ ኣይደለየን። ስቕ ተባሃሃልና። ኣነ እውን ኣዝየ ይጭነቕ ስለ ዝነበርኩ ነብሰይ ብስራሕ ቢዚ ገበርክዋ። እንተኾነ ግን ኣእምሮይ ኣብ ስራሕ ክኸውን ኣይከኣለን። ሓሳበይ ኩሉ ግዜ መጻኢ እንታይ ክፍጠር እዩ ዝብለኒ። ሓደ መዓልቲ እውን ምስ መሓዛይ ተራኸብና እሞ እንታይ ኣሎ ሓድሽ ብምባል ሓተተትኒ። ኣነ እውን ደሓን እየ፣ ከቢድ እዩ፣ እንተኾነ ግን ሓቂ ምዝራበይ ሕጉስቲ እየ በልክዋ። መሓዛይ እውን ኣጆኺ ደሓን፣ እዚ ጽቡቕ ጅማረ እዩ፣ ቀጻሊ እንታይ ክትገብሪ ሓሲብኪ ኣለኺ በለትኒ። እንድዒ ሕጂ ክወጽእ ኣለኒ መስለኒ በልክዋ። ንግዚኡ ምስኣ ክጸንሕ እውን ተሰማማዕና። ምሸት እውን ንሳሚ፣ ሳሚ ክወጽእ ሓሲበ ኣለኹ። ሳሚ እውን ከይተገረመ እሞ ትኸድሉ ቦታ ረኺብኪ ዲኺ በለኒ። ኣነ እውን እወ ንግዚኡ እንዳ መሓዛይ ክጸንሕ እየ በልክዎ። ድሕሪ ነዊሕ ስቕታ እውን ሳሚ ፎርቲ ኣዝዩ ከቢድ ነገር እዩ፣ እንተኾነ ግን ትኽክለኛ ሰዓት እዩ በለኒ። ኣነ እውን እናበኸኹ ኣነ ፈጺመ ልብኻ ክሰብሮ ደልየ ኣይኮንኩን በልክዎ። ንሱ እውን ፍሽኽ ኢሉ ንስኺ ልበይ ኣይሰበርክዮን፣ ምናልባት ውላድ እንተዝነብረና ወይ እውን ኣብ ልዕለይ እንተትዘሪ እወ፣ ግን ብዘይ ፍቕሪ ዝኸውን የለን። ንጽባሒቱ እውን ካብቲ ንሓደ ዓመት ዝተቐመጥኩሉ ገዛይ ምስቲ ዝታታተይ ክዳውንተይ ሒዘ ወጻኹ። ሳሚ እውን ቦርሳይ ኣታሒዝኒ ክሳብ ታሕቲ ወጸ እሞ ድሕር ደኣ ዝኾነ ነገር ደሊኺ ደውልለይ በለኒ። ኣነ እውን ሕንቕንቕ እናበልኩ ሳሚ ኣዝየ ዘመስግነካ ስለ ኩሉ ነገር፣ ንዓይ ንስኻ ኩሉ ግዜ ጥዑይ ሰብ ኢኻ በልክዎ። ሳሚ እውን ተጠንቀቒ ኢኺ፣ ካብ ብሕጂ ኣዚኺ ሓሳብ ኣይተብዝሒ፣ እንተኽኢልኪ ኸኣ ሳይካትሪስት ኣዘራርቢ በለኒ ብሓልዮት። መሓዛይ እውን ክትጽበየኒ ጸኒሓ መኪና ከፊታ ኣእተወትኒ። ኣነ እውን ቀልጢፍኪ ዘውርያ፣ ተመሊሰ ዝነበርክዎ ገዛይ ክሪኦ ኣይደልን እየ በልክዋ። ክሳብ ንበጽሕ እውን እናነባዕኩ ከድኩ። ምኽንያቱ ሳሚ ክብደል ዘይግብኦ ሰብ እዩ። ዝተፈላለየ ስምዒታት እውን ክስምዐኒ ጀመረ። ጣዕሳ፣ ፍርሒ፣ ሓደ ሓደ ግዜ እውን ዝኾነ ናይ ተስፋ ስምዒት። ከምቲ ዝበለኒ እውን ናይ ጥዕና በዓል ሞያ ከማኽር ከድኩ። እሱ እናማኸረኒ እውን ኣብ እንዳ መሓዛይ ገዛ ንቁሩብ ሰሙናት ጸናሕኩ። ሓንሳብ ዘኪረ እናበኸኹ፣ ሓንሳብ ካልእ ንጥፈታት እናገበርኩ፣ ኣብቲ ንመሃሮ ዝነበርና ትምህርቲ እውን ዝስምዐኒ ስምዒት ክጽሕፍ ከም ዘለኒ ነገሩኒ። ዝረኸብክዎ ፍቕሪ ደጊመ ከም ዝኸሰርክዎ ኮይነ እየ፣ እንተኾነ ግን ነብሰይ ረኺበ ብምባል ጸሓፍኩ። እዚ ቃላት እውን ንነብሰይ ቁሩብ ተስፋ ሃባ። ድሕሪ ግዜ እውን ሳሚ መሴጅ ጽሒፉ፣ ሃይ ፉርቲ፣ ከመይ ኣለኺ? ኣነ ጽቡቕ ኣለኹ። ነብሰይ ከረጋግእ ይፍትን ኣለኹ። ደሃይ ንምግባር እየ ጽሒፈልኪ በለኒ። ኣነ እውን የቐነለይ ሳሚ፣ ኣነ እውን ከምቲ ዝበልካኒ ሳይካትሪስት ኣማኻሪ ገይረ ደሓን ዝኾነ ህይወት ይመርሕ ኣለኹ ብምባል ናይ መጨረሻ ቴክስት ጸሓፍኩሉ።